ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲነማ ሰመረ። ዝዓዘዘ ሰላምታና ኣብ ዘዘለኹሞ ናባኻትኩም ይብጻሕ ክቡራት ተኸታተልትና። ዜናታት ስፖርት ሒዝና ቀሪብና ኣለና። ኣቐዲምና ግን ንምሉእ ምክትታልኩም ብኽብሪ ንዕድም። ኣብ ሲኔማ ሰመረ ቀጥዑሙ ዝነቀለ፣ ልዑል እዩ ዓቕማ ኮሜዲ ድራማ፣ ዕላላት ዋዛታት ስፖርት ፊልምታት። ፈርጉሰን ሱፐር ሊግ ኤውሮጳ መርዚ ክለባት እዩ ይብል። ስኮትላንዳዊ ሰር ኣሌክስ ፈርጉሰን ነቲ ኣብ ዝሓለፈ ወርሒ ሚያዝያ ከም መተካእታ ሻምፒዮንስ ሊግ ንክኸውን ከም እማመ ቀሪቡ ዝነበረ ሱፐር ሊግ ኤውሮጳ ሕልሚ ክለባት ዝቐትል መርዚ እዩ ነይሩ ክብል ወቒሱ። ናይ ቅድም ኣሰልጣኒ ማንቸስተር ዩናይትድ ዝነበረ ሰር ኣሌክስ ፈርጉሰን ኣስዒቡ፣ ሱፐር ሊግ ኤውሮጳ ኣብ መንጎ ሓያላትን ድኹማትን ክለባት ኤውሮጳ ኣፈላላይ ፈጢሩ መቐረት ኩዕሶ እግሪ ዘህስስን ንንኣሽቱን ድኹማትን ክለባት ድማ ሕልመን ዝቐትልን ስለ ዝነበረ ሙሉእ ብሙሉእ ምውጋዱ ቅኑዕ ስጉምቲ ምዃኑ ኣነጺሩ። እቲ ብክለባት ሪያል ማድሪድ፣ ባርሳን ጁቬንቱስን ከም እተሃንደሰ ዝተገልጸ ሱፐር ሊግ ኤውሮጳ ኣብቲ ፈለማ 12 ክለባት ማለት ሽዱሽተ ካብ ፕሪምየር ሊግ፣ ሰለስተ ካብ ሴሪኣ፣ ሰለስተ ድማ ካብ ስጳኛ እኳ እንተተጸንበርኦ ካብ መራሕቲ ሃገራት ኤውሮጳን ኣካላት ስፖርትን ኤውሮጳን ብዝቐረበሉ ተሪር ተቃውሞን ብርቱዕ ናይ ደገፍቲ ሰላማዊ ሰልፍን ንእለቱ በርዒኑ ከም ዝተረፈ ዝዝከር እዩ። ሱፐር ሊግ ኤውሮጳ 15 ክለባት ቀወምቲ፣ ሓሙሽተ ድማ ሓደስቲ ዝተዓወታ ክለባት እናተጸንበርኦ ንኽካየድ ዝጽውዕ ኣቃውማ ዝሓዘ እዩ ነይሩ። ይኹን እምበር ነተን ኣብ ድሕሪት ዝስራዓ ክለባት ኤውሮጳ ኣብ ግምት ዘየእተወን ንኽሕይላ ምትብባዕ ዘይፈጥርን ብምንባሩ ኣብዚ ግዜ እዚ ዳርጋ ኩለን ዝተጸንበርኦ ክለባት ካብቲ እማመ ከም ዘንሰሓባ እዩ ዝግለጽ። ኣነ ኣብ ኩዕሶ እግሪ ኤውሮጳ ምስ ስኮትላንዳውያን ክለባት ሬንጀርስን ዱርፊሚሊን ብምዃን ተጻዊተ እየ። ኣሰልጣኒ ንእሽቶይ ክለብ ኣምበርደን ምስ ኮንኩ ድማ እታ ስኮትላንዳዊት ንእሽቶ ክለብ ኣብ 1983 ነታ ዓባይ ክለብ ሪያል ማድሪድ ኣብ ሽወደን ከተማ ጉደትንበርግ ከም ዝሰዓረታ ይዝክር። እዚ ኸኣ ክለብ ኣበርደን ሕልማ ፈጺማ ማለት እዩ። ስለዚ ሓንቲ ንእሽቶ ክለብ ክሳብ ዝለዓለ ክትበጽሕ ከም እትኽእል ክንሓስብ ኣለና። በዚ ምኽንያት ኩለን ክለባት ይዕበያ ይንኣሳ ክበጽሕኦ ዝሓልማ ራእይ ኣለወን። ክተባብዓ ደኣ እምበር ሱፐር ሊግ ኤውሮጳ መስሪትካ ከተዳኽመንን ካብቲ ንልዕሊ 100 ዓመታት ዝተጓዕዝኦ ታሪኽ ምስ ግዜ ህላውነተን ኣብ ሓደጋ ከተእቱን ኣይግባእን ክብል ምስ ታሪኹ ብምትእስሳር ንምፍራስ ሱፐር ሊግ ኤውሮጳ ደገፉ ገሊጹ። ወዲ 79 ዓመት ፈርጉሰን ብሰንኪ እቲ ኣብ ሓንጎሉ ዘጋጠሞ ምፍሳስ ደም ኣብ ልዑል ሕክምናዊ ክንክን ዝርከብ ኮይኑ ኣብዚ ወርሒ እዚ ንታሪኹ እትገልጽ ሰነዳዊት ፊልም ክትዳሎ ምዃና ይሕበር። ናይ ኩሉ ግዜ ብሉጽ ኣሰልጣኒ ተባሂሉ ዝጽዋዕ ፈርጉሰን ንክለብ ማንቸስተር ዩናይትድ ካብ 1986 ክሳብ 2013 ማለት ን27 ዓመታት ከሰልጥና እንከሎ ብርክት ዝበሉ ዋናጩ ከዕትራን ንባዕሉ ብርክት ዝበሉ ብልጫ ክረክብን ዝበቕዐ ዕዉት ኣሰልጣኒ እዩ። ኣብራሞቪች ንቱከል ኣጆኻ ይብሎ። ወናኒ ክለብ ቸልሲ ሮማን ኣብራሞቪች ኣሰልጣኒ እታ ክለብ ዘሎ ቶማስ ቱሸል ዝመጽእ ክረምቲ ተጻወትቲ ኣብ ምዕዳግ 150 ሚልዮን ፓውንድ ባጀት ክስለዓሉ ምዃኑ ኣፍሊጡ። ንላምፓርድ ተኪኡ ንቸልሲ ናይ ምስልጣን መዝነት ዝተቐበለ ቱከል ነታ ክለብ ካብቲ ዝነበረቶ ታሕተዋይ ደረጃ ብተኣምራታዊ ብዝኾነ መንገዲ ኣውጺኡ ናብ ራብዓይ ደረጃ ክሰርዓ ብምብቅዑ ካብቲ ሩስያዊ እስራኤላዊ ቢልዮነር ልዑል ናእዳን ኣድናቖትን ክረክብ ሓጊዝዎ እዩ። ብዘይካዚ ቱከል ንቸልሲ ኣብቲ 29 ጉንበት ኣንጻር ማንቸስተር ሲቲ ዝካየድ ግጥም ፍጻሜ ዋንጫ ሻምፒዮንስ ሊግን ከምኡውን ጽባሕ 15 ጉንበት ኣንጻር ሌስተር ሲቲ ንዋንጫ FA ካፕ ክትገጥምን ኣኽኢልዋ እዩ። ዝሓለፈ ክረምቲ ንምዕደግ ዝተፈላለዩ ተጻወትቲ 253 ሚልዮን ፓውንድ ወጻኢታት ዘፍቀደ ኣብራሞቪች ሎሚ ዓመት ግና ናብ 150 ሚልዮን ምውራዱ በቲ ሓደ እታ ክለብ ናብ ደሓን ቁመና መጺኣ ብምህላዋን በቲ ካልእ ድማ ነቲ ዝሓለፈ ዓመት ብሰንኪ ኣሰልጣኒ እታ ክለብ ዝነበረን ጸኒሑ ዝተባረረን ፍራንክ ላምፓርድ ዝገጠሞ ክሳራ ንምፍዋስ ክኸውን ከም ዝኽእል ይግመት። እዚ ንጀርመናዊ ቱከል ክፍቀደሉ ምዃኑ ተነጊርዎ ዘሎ ናይ 150 ሚልዮን ፓውንድ ድማ ቱከል ንኣገደስቲ ክፋል ናይታ ጋንታ ንምሕያል ዝዓለመ ከም ዝኸውን ተገሊጹ ኣሎ። ፈረንሳዊ ኦሊቨር ጁሩድ ከምኡውን ታሚ ኣብርሃም ካብታ ክለብ ክወጹ ምዃኖም ኣብ ዝንገረሉ ዘሎ እዋን ቱከል መተካእትኦም ከናዲ ክግደድ ምዃኑ እዩ ዝሕበር። ቱከል ኣዒንቱ ብቐዳምነት ኣብ ኣጥቃዓይ ኤርሊን ሃላንድ እኳ ገይሩ እንተሎ ካብታ ወኒናቶ ዘላ ቦርሳ ቦርሲያ ዶርትሙንድ ግና ሓያል ተቃውሞ ይገጥሞ ከም ዘሎ ይግለጽ። ብዘይካዚ ቱከል ኣብ ኣጥቃዓይ ቶተንሃም እንግሊዛዊ ሃሪ ኬንን ኣጥቃዓይ ኢንተር ሚላን ሉካኩን እውን ቆላሕታ ኣሕዲሩ ከም ዘሎ ይንገር። ብተወሳኺ እዚ ጀርመናዊ ንኣከፋፋሊ ባየር ሙኒክ ኒክላስ ሱለ እውን ናብ ሜዳ ስታንፎርድ ብሪጅ ከግዕዞ መደብ ከም ዘለዎ ይውረ። ይኹን እምበር ብሰንኪ ኣብ መስርሕ ምስግጋር ተጻወትቲ ዝሓለፈ ዓመት ካብ ፒኤስጂ ዝተሰጎ ቱከል ሕጂ እውን ኣብ ምስግጋር ተጻወትቲ ተመሳሳሊ ጌጋ መታን ከይፍጽም ልዑል ጥንቃቐ ክገብር ምዃኑ ይግለጽ። ጓርዲዮላ ንመጋጥምቱ ይህድድ። ዓመተ 2021 ዓመቱ ምዃና ዝንገረሉ ዘሎ ኣሰልጣኒ ማንቸስተር ሲቲ ፔፕ ጓርዲዮላ ኣብዚ ወርሒ እዚ ጥራይ ክልተ ዓበይቲ ዋናጩ ክዓትር ኣብ ምቅርራብ እዩ ዝርከብ ዘሎ። ሓንቲ ጽዋእ ፕሪምየር ሊግ ኮይና፣ እታ ሓንቲ ድማ ዝመጽእ 29 ግንቦት ኣንጻር ቸልሲ ብዘካይዳ ግጥም ክዓትራ ብሂጉ ዘሎ ጽዋእ ሻምፒዮንስ ሊግ እያ። ኣብዚ ግጥም ድማ በዛ ብቱከል እትእለ ዘላ ቸልሲ ሓያል ብድሆ ክገጥሞ ትጽቢት ይግበር። ነዚ ንምፍርራሕ ድማ እዩ ዝመስል ጓርዲዮላ ናብ ቸልሲ ዝቐንዐ ታህዲድን ፈኸራን ይሰድድ ኣሎ። ዓወት ዊን ዊን እዩ ዝብለኒ ዘሎ። ምንጪ ዓወት ናይዚ ወቕቲ ድማ ኣብ ወርሒ ሕዳር ዝወሰድክዎ ሓደስቲ ተጻወትቲ ናይ ምፍራም ስጉምቲ እዩ። ስለዚ በዞም ሒዘዮም ዘለኹ ብርቂ ተጻወትተይ ገይረ ጽዋእ ሻምፒዮንስ ሊግ እውን ምስ ጽዋእ ፕሪምየር ሊግ ክድርባየ ኢሉ ኣሎ ጓርዲዮላ። ማንቸስተር ሲቲ ኣብ ውሽጢ 4 ዓመታት ሎሚ ንሳልሳይ ግዜኣ ንጽዋእ ፕሪምየር ሊግ ክትዓትር እያ ትሸባሸብ ዘላ። ንቸልሲ በዲሃ ዋንጫ ሻምፒዮንስ ሊግ ብምዕታር ናይዚ ዓመት ጸወታ ክዛዝሞ ምዃና ድማ ጓርዲዮላ ብልዑል ተኣማንነት ገሊጹ ኣሎ። ወዲ 48 ዓመት ጓርዲዮላ ሎሚ ዓመት ዋንጫ ሻምፒዮንስ ሊግ እንተዓቲሩ ምስ ጽዋእ ፕሪምየር ሊግ ሓዊሱ ፍሉይ ታሪኽ ክስንድ ከኽእሎ እዩ። ተወሰኽቲ ዜናታት። ፖርቱጋላዊት ክለብ ስፖርቲንግ ድሕሪ 19 ዓመታት ንፈለማ ግዜ ዝሓለፈ ሰሉስ ኣብ ሃገራ ሻምፒዮን ኣቢላ። ወላዲት ክርስቲያኖ ሮናልዶ ዝኾነት ዶሎሬስ ኣቬሮ ድማ እታ ክለብ ኣብ ዘካየደቶ ጽዋእ ናይ ምልዓል ጽምብል ብኣካል ተረኺባ ተሳቲፋ ነይራ። ንሳ ንመጻኢ ኩነታት ወዳ ኣመልኪታ ኣብ ዝሃበቶ ሓበሬታ፣ ክርስቲያኖ ናብ ዓዱ ተመሊሱ ንኽጻወት ክምዕዶ እየ፣ ከም ዝሰምዓኒ ድማ ርግጸኛ እየ ክትብል ገሊጻ። እዚ መግለጺ እዚ ድማ ንደገፍታ ክለብ ዓቢ ፍናንን ተስፋን ኮይንዎም ኣሎ። ነታ ሮናልዶ ካብ ጁቬንቱስ ዝሰናበተላ ዕለት ድማ ብሃንቀውታ ይጽበዩ ኣለዉ። ሮናልዶ ካብ ጁቬንቱስ ወጻኢ ናብዛ ብንእሽትኡ ዝተመልመለላ ክለብ ክምለስ ከም ዝደሊ ቅድሚ ገለ መዓልታት ኣተንቢሁ ምንባሩ እውን ዝርሳዕ ኣይኮነን። ምስታ ኢጣልያዊት ክለብ ናይ 1 ዓመት ውዕል ጥራይ ተሪፍዎ ዘሎ ሮናልዶ፣ ምናልባት ኣብ ዝመጽእ ዘሎ ክረምቲ ናብ ክለብ ስፖርቲንግ ከምርሕ ከም ዝኽእል ከኣ ብዙሓት ተንተንቲ ግምታቶም ይህቡ ኣለዉ። ኣጥቃዓይ ሊቨርፑል ሳዲዮ ማነ ድሕሪ እቲ ክለቡ ብሓሙስ ምሸት ንማንቸስተር ዩናይትድ 4 ብ2 ምስዓራ ንኣሰልጣኒኡ ክሎፕ ሰላም ምባል እኳ እንተኣበዮ፣ ክሎፕ ግን ኣብ መንጎኦም ዝኾነ ጸገም ከም ዘየለ ሓቢሩ። ክሎፕ ኣብቲ ግጥም ኣብ ክንዲ ንሳዲዮ ማነ ንዲዮጎ ጆታ እዩ ኣሰሊፍዎ። ኣብ ዓወት ክለቡ ድማ ዕዙዝ ኣበርክቶ ገይሩ ነይሩ። ጸወታ ክዛዘም ሒደት ደቃይቕ ምስ ተረፎ ከኣ ንጆታ በቲ ሴኔጋላዊ ኣጥቃዓይ ተኪእዎ። ማነ ስለምንታይ ዘይጠቕማ ደቃይቕ ጥራይ ክጻወት ኣፍቂዱለይ ብዝብል ምኽንያት ስለ ዝኾረየ እዩ ንኣሰልጣኒኡ ኮሪዕሉ ብምባል እየን ድማ ማዕከናት ዜና እንግሊዝ ዝጽብጽባ ዘለዋ። ክሎፕ ንሊቨርፑል ከሰልጥን ካብ ዝጅምር ሕጂ ንፈለማ ግዜኡ ኣብ ሜዳ ኦልድትራፎርድ ዓወት ዘመዝግብ ዘሎ። በዚ ድማ ክለቡ ኣብ ፕሪምየር ሊግ ናብ ራብዓይ ደረጃ ናይ ምሕኳር ዕድላ ኣርሒባ ኣላ። ዩዌፋ እቲ ዝመጽእ 29 ጉንበት ኣብ ኢስታንቡል ቱርኪ ክካየድ ተመዲቡ ዝነበረ ናይ ፍጻሜ ግጥም ሻምፒዮንስ ሊግ ናብ ፖርቱጋል ክሰጋገር ድሕሪ ምውሳኑ፣ ኣብቲ ግጥም ዝጠማጠማ እንግሊዛውያን ክለባት ቸልሲን ማንቸስተር ሲቲን ነፍሲ ወከፈን 6,000 ትኬታት ክዕደለን ምዃኑ ተሓቢሩ። በዚ ነቲ 50,000 ተዓዘብቲ ናይ ምሓዝ ዓቕሚ ኣብ ዘለዎ ሜዳ ፖርቶ ዝካየድ ግጥም ንምዕዛብ ድማ 12,000 እንግሊዛውያን ደገፍቲ ናብ ፖርቱጋል ከምርሑ እዮም። ካብ ናብ እንግሊዝ ፖርቱጋል ዝመላለሳ ነፈርቲ ድማ ዋጋ ትኬት በረራ ካብ 200 ናብ 623 ፓውንድ ከም ዝዓርግ ገይረንኦ ኣለዋ። እቲ ኣብ መላእ ዓለም ንዝርከቡ ኣማኢት ሚልዮናት ኣፍቀርቲ ኩዕሶ እግሪ ኣፎም ማይ ኣምዒጉ ዘሎ ጸወታ ኣብ ከተማ ኢስታንቡል ኣብ ዝርከብ ስቴድዮም ኣታቱርክ እኳ ክካየድ ተሓሲቡ ተነበረ፣ ብሰንኪ ኣብታ ሃገር ዘስፋሕፍሕ ዘሎ ካልኣይ ማዕበል ለበዳ ኮሮና ግን ክስረዝ እዩ ተወሲኑ። ፈለማ ኣብ ለንደን ሜዳ ዌምብሌይ ክካየድ ከም ሓሳብ ቀሪቡ ነይሩ እዩ። እንተኾነ ዩዌፋ ምስ መንግስቲ እንግሊዝ ክረዳዳእ ስለ ዘይከኣለ እቲ ዕድል ንፖርቱጋል ክወሃብ ተወሲኑ ኣሎ። ቸልሲ ብረቡዕ ምሽት ኣብ ሜዳኣ ብኣርሰናል 1-0 ድሕሪ ምስዓራ ኣብ ፕሪምየር ሊግ ሳልሳይን ራብዓይን ደረጃ ሒዘን ጸወትአን ብምዝዛም ኣብ ዝመጽእ ሻምፒዮንስ ሊግ ኤውሮጳ ዝሳተፋ ጋንታታት ብኣግኡ ንምፍላጥን ኣጸጋሚ ኮይኑ ከም ዘሎ ተፈሊጡ። ምኽንያቱ ሌስተር ሲቲ ብ66 ነጥቢ ኣብ ሳልሳይ ደረጃ፣ ቸልሲ ብ64 ነጥቢ ኣብ ራብዓይ፣ ዌስትሃም ብ58 ኣብ ሓምሻይ፣ ሊቨርፑል ብ57 ኣብ ሻድሻይ፣ ከምኡውን ቶተንሃም ብ56 ነጥቢ ኣብ ሻብዓይ ደረጃ ስለ ዝርከባ። ሓሙሽቲአን ክለባት ድማ ነቲ ናይ ሻምፒዮንስ ሊግ ዕድል ዘግዝም ክልተ ደረጃታት ክሕዝኦ ዳርጋ ዝተቐራረበ ዕድላት ኣለወን። በዚ መሰረት ሌስተር ዝመጽእ ሰሉስ ኣንጻር ቸልሲ፣ ዝቕጽል 23 ጉንበት ድማ ኣንጻር ቶተንሃም እተካይዶ ግጥም ክትዕወተሉ እንተኽኢላ ናይ ሳልሳይ ደረጃ ቦታ ምሉእ ብምሉእ ኣውሒሳ ኣብ ሻምፒዮንስ ሊግ ክትሳተፍ እያ። ቸልሲ እውን ዘላቶ ደረጃ ክትዕቅብ እንተኾይና ተሪፍዋ ዘሎ ኣንጻር ሌስተርን ኣስቶን ቪላን ጸወታ ግድን ክትዕወተሉ ክትክእል ኣለዋ። ዌስትሃም ናብ ራብዓይ ደረጃ ብምሕኳር ኣብ ሻምፒዮንስ ሊግ ናይ ምስታፍ ዕድል ከተውሕስ እንተኾይና ሌስተርን ቸልሲን ተሪፍወን ኣብ ዘሎ ክልቲኡ ግጥማት ክሰዓራላ ኣለወን። ብዘይካዚ ሊቨርፑል እውን ኣብ ሓንቲ ካብታ ተሪፈንኣ ዘለዋ ክልተ ግጥማት ክትርትዓላ ኣለዋ። ኣብ ርእሲ እዚ ዌስትሃም ነቲ ተሪፍዋ ዘሎ ኣንጻር ብራይተን፣ ዌስት ብሮምን ሳውዝሃምፕተንን እተካይዶ ሰለስተ ግጥማት ግድን ክትዕወተሉ ከድልያ እዩ። ሊቨርፑል እውን ናብ ራብዓይ ደረጃ ክትኣቱ እንተኾይና ኣንጻር ዩናይትድ፣ ዌስት ብሮም፣ በርንሌይን ክሪስታል ፓላስን እተካይዶ ግጥማት ግድን ክትዕወተሉ ኣለዋ ጥራይ ዘይኮነ ቸልሲ እውን ኣብ ሓደ ግጥም ክትሰዓረላ ኣለዋ። ቶተንሃም እውን ኣብ ሻምፒዮንስ ሊግ ክትሳተፍ ዝህልዋ ዕድል ብሕጂ ኣብ እተካይዶ ግጥማት ንወልቭስ፣ ኣስቶን ቪላን ሌስተርን ምስ እትረትዐን ከምኡ ድማ ኩለን ልዕሊኣ ዘለዋ ክለባት ብሕጂ ኣብ ዘካይድኦ ኩሉ ግጥማት ነጥቢ ምስ ዘጥፍኣ ጥራይ እዩ። እዚ ግን ዳርጋ ፈጺሙ ዘይከኣል እዩ ክበሃል ይከኣል። ቀጠራዊት ክለብ ኣልሳዓድ ኣሰልጣኒኣ ዛቪ ሄርናንደዝ ንባርሴሎና ክዕልም ሕቶ እንተቐሪቡሉ ከተፋንዎ ቅርብቲ ምህላዋ ኣፍሊጣ። እታ ክለብ ነዚ ትገልጽ ዘላ እቲ ከፋፋሊ ባርሴሎና ነበር ንተወሳኺ 2 ዓመታት ምስኣ ክጸንሕ ዘኽእሎ ሓድሽ ውዕል ዝሓለፈ ረቡዕ ድሕሪ ምኽታሙ እያ። ሓያለ ማዕከናት ዜና ስጳኛ ዛቪ ነቲ ኣብ ትሕቲ ከቢድ ጸቕጢ ኮይኑ ስርሑ ዝቕጽል ዘሎን መጻኢኡ ኣብ ባርሴሎና ኣብ ምልክት ሕቶ ኣትዩ ዝርከብን ሆላንዳዊ ኮማን ክትክእ ዝለዓለ ተኽእሎ ዘለዎ ኣሰልጣኒ እናበላ እየን ዝገልጻ ዘለዋ። ድሮ እውን ቅድሚ ገለ መዓልታት ምስ ፕረዚደንት ባርሴሎና ኹዋን ላፖርታ ተራኺቡ ከም ዝተዘራረበ እተን ማዕከናት ዜና ይሕብራ። ቅድሚ ሓደ ዓመት ፕረዚደንት ባርሴሎና ዝነበረ ጆሴፍ ማርያ ባርቴሙ ዛቪ ኣሰልጣኒ እታ ካታሎኛዊት ክለብ ክኸውን ሕቶ ኣቕሪቡሉ እኳ እንተነበረ፣ ዛቪ ግን ነቲ ሕቶ ኣይተቐበሎን። ሽዑ ቀጠራውያን ዘይተኣደነ ገንዘብ ስለ ዝኸፍልዎ እዩ ንሕቶ ጆሴፍ ማርያ ባርቴሙ ነጺግዎ እናበሉ ዝነቐፍዎ ወገናት እውን ነይሮም እዮም። ፒኤስጂ ንገዲም ተኸላኻላይን ሓለቓ ጋንታን ሪያል ማድሪድ ሴርጂዮ ራሞስ ብነጻ ናብ ሜዳ ከተሰጋግሮ ትመጣጠር ከም ዘላ ተሓቢሩ። እታ ፈረንሳዊት ክለብ ነቲ ወዲ 35 ዓመት ኮኸብ ስጳኛዊ ከተፈርሞ ተበግሶ ትወስድ ዘላ ምስ ማድሪድ ዘለዎ ውዕል ዝመጽእ ክረምቲ ስለ ዘብቅዕ እዩ። እቲ ምስ ማድሪድ ን16 ዓመታት ዝተጻወተ ምኩር ተኸላኻላይ ዋላ እኳ ውዕሉ ከሐድስ ሕቶ ቀሪቡሉ ተሎ ክሳዕ ሕጂ ግና ውዱእ መልሲ ኣይሃበን ዘሎ። በዚ ኸኣ ዝመጽእ ክረምቲ ካብታ ጋንታ ክወጽእ ከም ዝኽእል ገሚተን ማንቸስተር ዩናይትድን ቸልሲን ዝርከበን ሓያለ ክለባት ኣዒንተን ኣውዲቐናሉ ኣለዋ። እንተኾነ እታ ልዕሊ ኩለን ተገዲሳትሉ ዘላ ጋንታ ፒኤስጂ ስለ ዝኾነት ናይ መወዳእትኡ መዓልቦ ፓሪስ ክኸውን ከም ዝኽእል ይሕበር ኣሎ። ዝመጽእ ክረምቲ ኣብ ከተማ ቶክዮ ጃፓን ዝካየድ ኣህጉራዊ ውድድር ኦሎምፒክ ክስረዝ ዝጽውዕ ክታም ይተኣኻኸብ ከም ዘሎ ተሓቢሩ። ዛጊድ ድማ ብደረጃ ዓለም ጽልዋ ዘለዎም 350,000 ሰባት እቲ ውድድር ምስቲ ኣብ ጃፓን ዝግንፍል ዘሎ ዳግማይ ለበዳ ኮሮና ኣዝዩ ሓደገኛ ከም ዝኸውን ብምግላጽ ክስረዝ ዝጽውዕ ክታም ኣንቢሮም ኣለዉ። ካልኦት ብዙሓት ወገናት እውን ጃፓን በቲ ለበዳ ኣብ እትሽገረሉ ዘላ እዋን እቲ ውድድር በቲ ዝተወጠነሉ ግዜ ክካየድ ምውሳኑ ኣይተዋሕጠሎምን ኣሎ። ስለ ዝኾነ እቲ ፌርማ ናይ ምትእኽኻብ ንጥፈት ብዙሓት ወገናት ክሳተፍዎ ከም ዝኽእሉ፣ እዚ ኸኣ ኣብ መወዳእታ ንኣህጉራዊ ኮሚተ ኦሎምፒክን መንግስቲ ጃፓንን ከቢድ ጸቕጢ ክፈጥረሎም ከም ዝኽእል ይሕበር ኣሎ። እቲ ውድድር ንኽጅመር 10 ሳምንታት ጥራይ እኳ ተሪፍዎ ተሎ፣ መንግስቲ ጃፓን ግን ነቲ ኣብታ ሃገር ዘስፋሕፍሕ ዘሎ ለበዳ ንምቁጽጻር ህጹጽ ናይ ሓደጋ እዋን ክእውጅ ዝዳሎ ዘሎ። ፍቱዋት ተኸታተልትና፣ ንሎሚ ዝበልናዮ ትሕዝቶ ዜናታት ስፖርት ኣብዚ ፈጺምና ኣለና። ንምክትታልኩም፣ ምትብባዕኩምን ነቐፌታኹምን ከም ወትሩ ንላቦ። ሰላም ወሰናይ።